3 ጀምር። ሰላም ሰላም፣ ብምልኣትኩም ደለይቲ ፍትሒ ኣብ መላእ ዓለም እትርከቡ ማለት እዩ። ብፍላይ እቶም ደለይቲ ፍትሒ ሰላም እትደልዩ ንህዝቢ ኤርትራ፣ ንሃገርና ኤርትራ ማለት እዩ። እምበኣር ብዛ ኣጋጣሚ ኣነ እውን ድምፀይ ከስምዕ መፅእ ኣለኹ። ብፋኑኤል ደስበለ ብዝተገበረለይ ዕድመ ማለት እዩ። ፋኑኤል ደስበለ፣ ብዛ ኣጋጣሚ ከመስግነካ ይፈቱ ስለቲ ዝዓደምካኒ ማለት እዩ። እምበኣር ኣነ እውን እተን ክድገማ ዝቐነያ ኣያታተይ ኩሎም ንኣሽቱ ኣሕዋተይ ኣብ ዝተፈላለየ ዕድመ ዝርከቡ ከልዕልዎን ዝቐነያ ኣርእስቲ ንሰን እየ ክደግም ኣነ እውን ማለት እዩ። እምበኣር ከይወዓለ ከይሓደረ ቅዋምና ክትግበር ከም ዘለዎ ማለት እዩ። ካልኣይ እሱራትና ብዝተፈላለየ ኣጋጣሚታት ተኣሲሮም ዘለዉ እሞ ኸዓ ናብ ፍርዲ ከይቀረቡ ብብዙሕ ዓመታት ኣብ ተዳጒኖም ዘለዉ ኣብ ቤት ማእሰርቲ ከይወዓሉ ከይሓደሩ ናብ ቤት ፍርዲ ቀሪቦም እቲ ዝግብኦም ፍርዲ ተዋሂቦም ክወፁ ከም ዘለዎም ድምፀይ የስምዕ ማለት እዩ። ሳልሳይ ዶብና ክሕንፀፅ ከም ዘለዎ ኣብ ዝህጂ ሰዓት ከማን ንፅባሕ እንድሕሪ ፅባሕ ድሕሪ ሰሙን ዝበሃለሉ ደይኮነ ኣብዛ ሕጂ ዘለናያ ሰዓት ኮይኑ ክሕንፀፅ ከም ዘለዎ ማለት እዩ። እቲ ምንታይ ኣብ ዝሓለፈ ዓመታት እንታይ ከም ዝብል ነበረ ኢሳያስ ኣፈወርቂ ኣይጠፋናን እዩ ማለት እዩ። ምስ ኢትዮጵያ ሰላም ክንገብር እንተ ደኣ ኮይና ቦታና ክገድፉልና ክኽእሉ ኣለዎም ከም ዝብልዎ ዝነበረ እሞ እንታይ ደኣ ሕጂ ቦታና ተገዲፍልና ከሎ ደኣ ወይ ሰላም ተገይሩ ከሎ ምስ ኢትዮጵያ እሞ ኸዓ መሬትና ክንወሃብ ኢና ኢሉ ከሎ ኣብ መጀመርታ ክኸፍቶ ከሎ ከም ዝበሎ ስለምንታይ ዘይሕንፀፅ ብሸለልትነት ከጥፍኦ ዝሓስብ ዘሎ ማለት እዩ። እዚ እውን ዘይንርስዖ ሓቂ ማለት እዩ። ብዙሓት ስዋእታትና ከም ዘጥፋእናሉ፣ ብዙሓት ኣያታትና፣ ኣሕዋትና፣ ኣሓትና ከም ዘጥፋእናሉ ከም ዘይንርስዖ ብሸለልትነት ከጥፍኣ ዝሓስብ ዘሎ እዛ ናይ ዶብ ነገር ክንድቅሰላ ከም ዘይብልና ኣይንድቅሰላን ኢና እውን ማለት እዩ። ኣብ ገለ ኣጋጣሚታት ዝበሃል ወይ ዝዝረብ ዘረባታት ኣሎ ካብቶም ንዕኡ ዝድግፉ ቴኖ ዝኾነ ርእሶም ማለት እዩ። ክሳብዚ ጓሓፍ ዝኾነ ስርዓት ካብ መሬትና ካብ ህዝቢ ኤርትራ ከይጠፍአ ከይተሓለልና ይኣክል ከም ንብል ክንነግሮም ይፈቱ። በዛ ኣጋጣሚ ቴንክ ዩ ሚልዮን ገብረሂወት። እምበኣር ኣብ መወዳእታ ድምፆም ከስምዑ ዝዕድሞም ገለ ሰባት ኣለዉ ማለት እዩ። መጀመርታ በረከት መሓሪ፣ በረከት ዓርከይ ማለት እዩ ካብ ደኒማርክ። ብድጋሚ ሙሉ ዕቑባ፣ ሙሉ ዓርከይ ካብ ስዊዝ ማለት እዩ። ሳልሳይ ፊዮሪ ገብረ መስቀል ካብ ጀርመን። ራብዓይ ኣኽሊሉ ኣዲስ ኣለም ካብ ጀርመን ንሱ እውን ማለት እዩ። እዚኦም ድምፅኹም ክተስምዑ ብዛ ኣጋጣሚ ብኽብሪ ይዕድም።